سلام زي خبركم سمعتنا إنه نلمون أبزينا ومخته نتاريخ تمالي جاندا ويانه تمريسنا بمفتاش كساب كندي مسلو بوليتيكاوي هو حزب تግራይ እናተገራጨውን እናተፈሓፈሐን ይጓዓዝ ከም ዘሎ ንኣኻትኩም ክብራት ሰማዕትና በመቅራብ ታሪክ ትማሊ ጃንዳ ወያነ ምዝሎሚ ኣብ ኢትዮጵያ ይኹን ኣብ ኤርትራ ንዝፍጽምዎ ዘሎ ጥልመታዊ ኣካይዳ ከነዘኻኽር ክንፍትን ኢና حزبن منجستن إرترا أب قدمي أهجراويان تعذبتي بشحن ساعة 1993 رفرندم أكايدوم ناصنتهم بحزبا والدمسي الرقاقيصهم كابتوم أب صنبلنا صنت استرخو مرحتي نايشعو مرحي إثيوبيا زنبره ملس زيناوي حد من بارو زفلاتيو مرحو ويانه شعو أب قدمي أشحات حزبي زمدر يخون زمحللفو ملختن استلقسلو نايت أغعيث قبر ملسن زرسع يكونن اسكي أب قدم حزبي نزقبر مدره نسمع ايو قرآن إرترايان كم توكالي قربتكم فتاويكم زون عقر كزاروز دلهو ديالهو كم دلاي تبقكم زون كتقار لاي دما قروس وصغلي كدمي أستاذ حرور حدلو أذكر معلم ريفرندم أكايدكم دليتكم تاي مخانو ستارات أرسف انترانيرو دليتكم تاي مخانو الرقاقيتكم لو دليتكم لسانت مخانو درقامولو تمسك الطار الزكال من قد قريتكم عالم سميعكم عالم تغبلكم دليتكم سميركم وقاع دليتكم مسمركم هذا معراف ناي تاريخ الزيارترا لومي إزازة من الله يحصل الله معرافي انتاي عينة معراف من وارو سوانا تاتلزخمكم نقرأكم هاي ستنن انتقني وسلقهم ذلكم يفلت انت منتاي لكم انتسبرحوا انتسبر روا يفلت انت منتاي تمتا سالغت لي على زبانين زبان تصين كبزل يفلت إذا حالة المعراف رسعوا يولكم زرسع نجار يكون أنت ورثت لذلوا لين وسنا عن حق ذولنا وسلكم تحقوا يولكم تودي له وقفوا تسيقوا تقوير له لومي يتبدأ كده زاروكم الله كانوا قرب عمتات من سؤال مريم زاروكم من سؤال مريم نتيجة تسمرا لكن كده فلوك تحاول خلهم هو عشان تعنا غفاني لكن من كم تجفل غلط تجوار بلوتي من قصة إلى مرام كفكر أنت الله من الوقت نهزي تبيع فقراء يمثل يدبركم إن لازم رينا نهزي تبيع فقراء كم ذي نايو حدات فقراء هم ذهني نايو حدات عبدان كم إذا عبدات اليوم زلكمو تركيمهم تقبيرهم الله سواء راح يكون نغيرنا الرايا ونغيرنا التحساس له ونغيرنا نايل علنت نايتم كحتي نايكونات الرايا ونغيرنا لازم نتحالف إذا تسعون من تغنم مهارته نغوصنا نذكرهم من تغنم مهارته جنين حقون جنين السراسرون إذا حالف حالي الله حدك معراف جمر إذا حدك معراف ذي أبين تمرض حصلنا حضر اللي يكون إذا حدك معراف ذي حدب العلي حدب تحت التأمامة اللي يكون إذا حدك معراف ذي قونا نغني معركة طولوجي حضرات أمونغو هزم تازلو حضرات أحريسنا لذاتنا الفطر وخصلي انتين مغرمبر لمحاق زي نذكره كفوني ذو سنة مجرشا زم كرمز لهم ثلاثين كلان من الوقت بينهم تقول لهم إن الدار حرمت كما هم وصلوا خلاص وصلوا تذكروا تقول السوق دومي تفعل واحد نوتر يتفعل كل شعب حوار لنا كل شعب نقول لنا كل شعب ترى بيتنا كفينا سناي بعضنا أثناء تقول لهم زغبركم سمعتنا كم زعم عمل مدره أبقد من حزب إرتراز مدره تحسوا مدرؤه بمنقد مرخب بزهان ناب حزب تግራይ ኢትዮጵያን ዓለምን ዘመሓላለፈ መራሒ ድሕሪ 4 ዓመት ናብ ጥልመታዊ ኩናት ከኣቱ ንሓንቲ ካሊት እውን ትኾን ካብ ኤርትራ ዝተሓበ ምስጢር ሒዙ ክጓዓዝ ዝኽእል ውሽጣዊ ድሌታይ ክህልወን ዝተባሃለሉ መንባሩ ነቲ ፍጻሜ ዝያዳ ዘኽብዶ እዩ እቲ ዘገርም ብቐጻሊ ኣብ መሳኹቲ ቴሌቪዥን ኢትዮጵያ ቀሪቡ በብእዋኑ ዝገብሮ ዝነበረ መደረ
بزينا حج بوليتيكاوي ممزن مزعقن كلتي قالاتو نتي حبو أجندة المتو متأرز كان زنبرينا ندمدم اسك نزام درزي أدما نكتات الله شي ጊዜ ተነገረ ነገር ነው ከኛ በላይ የሚያውቀው ነገር ስለወንድ ማማሽነታችን ከኛ በላይ የሚያውቃል ሌላ ጉዳይ በሰላም ይፈታ ምክክር ይደረግ ወዘተ ወዘተ ደርግ ራሱ እቺን አረተ ነገር ስንት ሺ ጊዜ እንደተናገራት ሁላችንም እናውቃለን ዞሮ ዞሮ የምትጠመጠምበት አንድ ጥያቄ ነች የመጨረሻ ውሳኔ ማን ነው እዚህ ላይ ነው የሚንጠረጠረው ነገር የመጨረሻ ውሳኔ ኤርትራ ህዝብ ነው ወይስ አይደለም እዛ ላይ ነው ጥያቄ የመጨረሻ ውሳኔ ኤርትራ ህዝብ ነው ብለን ከተቀበልን በመብት ላይ የተመሰረተ ሰላም እናገኛለን በዲሞክራሲ ላይ የተመሰረተ ሰላም እናገኛለን በጭቆና ላይ የተመሰረተ ሰላም ከተፈጠረም ለጥቂት ጊዜ ብቻ የሚቆይ ነው በመብት ላይ የተመሰረተ ሰላም ዘላቂ ሰላም ማግኘት ከፈለግን የመጨረሻ ውሳኔ የኤርትራ ህዝብ ነው ኤርትራ መሬቷን እንጂ ህዝቧን አንፈልግም የሚለው አሰራር የት እንዳደረሰ እናውቃለን የት እንደደረሰ ከመሬት ውጪ ህዝብ ከህዝብ ውጪ መሬት የለም ፋይዳ የለውም የመጨረሻ ውሳኔ የህዝቡ ነው ብለን እስከምንደርስ የሰላም አቅጣጫን ተመልክተናል ማለት ነው እኛ የግድ ሁሉም ሰው የሰላም አቅጣጫ መከተል አለበት ብለን አንልም እኛ ጦርነትን በቴሌቪዥን አይደለም የምናውቀው እኛ ጦርነትን በወሬ አይደለም የምናውቀው እኛ ጦርነትን በተቃጠሉ ቤቶች ነው የምናውቀው ባለቀ ህዝብ ነው የምናውቀው በተጨፈጨፈ ወጣት ነው የምናውቀው ከእንግዲህ ወዲያ እዋጋለሁ የሚል ካለ መንገዱን ጨርቅ ያርግለት እኛ እንዋጋም በቅቶናል ሰልችቶናል መሮናል ለምን የሰላም መንገድ አልተከተላችሁም ብለን እኛ በማንም ላይ የምንጭነው ነገር የለን የኤርትራን ህዝብ አንበረክካለሁ የሚል ካለ መንገዱን ጨርቅ ያርግለት እኛ በዚህ ጨዋታ ውስጥ የለን እዚ ንሽሕ እዋናት እተዘርበዩ ብዛዕባ ሕውነትና ካባናን ላዕሊ ዝፈልጦን ተሎ ካለ ጉዳዩ ጸገም በሰላም ይፍታሕ ልዝብ ይግበር ወዘተ ወዘተ ነዛ ሕጥቦ ጽሑፍ ደርግ ንኽንደይ ኣሽሓት እዋናት ደጋጊሙ ከም ዝበላ ኩላትና ንፈልጦ ጉዳዩ እዚ ይኹነቲ እቲ ጉዳይ ግን ኣብ ሓደ ርእስቲ ዝወድቕ ናይ መወዳእታ ውሳኔ ናይ መን እዩ ኣብዚ መዛዝም ናይቲ ጉዳይ እቲ ሕቶ ናይ መዛዝም ውሳኔ ናይ ህዝቢ ኤርትራ ድዩ ኣይፋል ኣውይ ዘሎት ጉዳይ እዚ መዛዝም ውሳኔ ናይ ህዝቢ ኤርትራ እዩ እንተልና ኣብ መሰር ዝሰረተ ዘለዓለማዊ ሰላሚና ክንረከብ ኣብ ዲሞክራሲ ዝተሃንጸ ሰላሚና ክንረከብ ኣብ ጸጥታ ተሰረተ ሰላም ድማ ንፍቶ ንጽላዕ ዕምሪ የብሎን ኤርትራ መሬት ኣንበር ህዝባ ኣይድልየናን ዝብል ኣሰራርሓ እንታይ ከም ዘኽፈለና ኣበይ ከም ዘብጽሐና ንፈልጦ ኢና መሬት ብዘይ ህዝቢ ህዝቢ ብዘይ መሬት የልቦን ንሕና ንኹናት بتلفزيون يكوننا نفلتو نحنا نخينات بور يكوننا نفلتو نحنا نخينات بزندرون زعنون أبايتينا نفلتو بزتخف لمسواتينا نفلتو بزتجفجفوا من السياتينا نفلتو دحر حجي كواقع عزبل انتلو انه ميدا انه فرس نحنا جن مس إيرترا اينو واقعن كوينات اخيلنا ايو كينات سلچنا ايو مريرنا ونيو نهز بإيرترا بخينات كمبركو خايزبل انتلوغنا انه ميدا انه فرس نحنا جن او ايلنان نزم درزي زمدر مراحي نسلام استقبر اخيبتا ترقيسو بوقعي ابلعلي هزبن منقصن إيرترا كينات كأوج من زي تقرمن زي تذنغن اذا تراي معسكوينو بلعل علي تحلق حزب إيرتران ممثال بستودب من قدي بفلوطات معكنات زينات هاجر كابزوب وزنوبر مجلسات اسك نزا صعيبه تقرب نكتاتلا አመሰግናለሁ የተከበሩ አቶ መለስ ዜናዊ ከህዝብ ከቀረቡት ጥያቄዎች ውስጥ የበርካታዎቹን ጥያቄዎች የሚያካትተውን አንዱን ላቀርብልዎት የአሰብ ወደብን በተመለከተ በሰላማዊ መንገድ ለማስመለስ የሚቻልበት ተፈጥሯዊና ህጋዊ መንገድ አለ የሚሉ ወገኖች አሉ በእርግጥ ይህ መንገድ አለ ወይ ካለስ ኢህአዴግ በዚህ ጉዳይ ላይ ለምን ግልጽ አቋም አይይዝም የሚሉ ጥያቄዎች ነበሩ ተፈጥሯዊና ህጋዊ የሚለው ምን ማለት እንደሆነ ህጋዊ የሚለው ግልጽ ነው ተፈጥሯዊ የሚለው ምን እንደሆነ ለኔ ግልጽ አይደለም ከህግ አኳያ ስንሄድ ዓለም አቀፍ ህግ አለ የወደብ አጠቃቀምን በሚመለከት የዓለም አቀፍ ህግ የሚለው ምንድነው ወደብ የሌላቸው ሀገሮች ወደብ ካላቸው ሀገሮች የወደብ አገልግሎት የመጠቀም መብት ይኖራቸዋል ነው የሚለው ወደብ የሌላቸው ሀገሮች የሌላ ሀገር ወደብ መውሰድ ይችላሉ የሚል ዓለም አቀፍ ህግ የለም ሊኖር ይችላል ብሎ መገመትም ማይምነት ነው ምክንያቱም የዓለም አቀፍ ህግ በአገሮች ሉዓላዊነት መቀበል ላይ የተመሰረተ ነው የዓለም አቀፍ ህግ የሀገሮችን ሉዓላዊነት በመጣስ አንድ ሀገር የሌላን ሀገር ወደብ ሊወስድ ይችላል የሚል ዓለም አቀፍ ህግ ላይ ሊቀመጥ አይችልም ስለዚህ ከህግ አኳያ ወደብ መውሰድ ይቻላል የሚል የለም ስለዚህ የማንም ሀገር ወደብ ለመውሰድ እቅዱ የለንም ዓለም አቀፍ ህግ በሚፈቅድልን መልኩ ግን ከጎረቤት ሀገሮች ወደቦች የተሻለ አጠቃቀም እንዲኖር በተሻለ ዋጋ በተሻለ ጥራት አገልግሎትን ልናገኝ የምንችልበት ያለ መፍጠር ይህን በሙሉ ልብ እናምንበታለን እንሰራበታለን
ባህርያውን ሕጋውን ዝብልዎ እንታይ ማለት እዩ ኣይተረዳእንን እትሕጋው ርእሰ ጉልጽዩ እቲ ባህርያው ዝበሃል ንዓይ ብሩህ ኣይኮነን በመንጽር ሕግ ምስ እንጓዓዝ አህጉራዊ ሕግ ኣሎ ናጥቃቅማ ወደብ ዝመልከት አህጉራዊ ሕግ ዝብሎ ወደብ አልቦ ዝኾነ ሃገራት ወነንቱ ወደብ ካብ ዝኾነ ሃገራት ናይ ወደብ አገልግሎት ናይ ምርካብ መሰላለውን እምበር ወደብ አልቦ ዝኾነ ሃገራት ናይ ካልኦት ሃገራት ወደብ ናይ ምምንዛዕ መሰላለውን ዝብል አህጉራዊ ሕግ የለን ምናልባሽ እንተሃለወኸ ዝብል መረዳታውን ድንቁርና እዩ ስለዚ ንወደባት ኤርትራ ዓሰብ ይኹን ባዝዕ ናይ ምምንዛዕ ይኹን ምምንጣል መሰል የብልናን እዚ ብንጹር ክፍለጥ ኣለዎ ዓሰብ ሎም ይኹን ጽባሕ ናይ ኤርትራን ጥራያ ዝኸበርኩም ሰማዕትና እዞም ጥልመት ቅንኢ ነፍሶም ትሓት ዝመለለዮም መራሕቲ ጭፍራ ወያኔ በብእዋኑ እንታይ ከም ዝብሉን ከም ዝዛረቡን ከይተረድኦም ብተግባር አንጻርቲ ዝበልዎ እናፈጸሙ ብዝህብዎ ቃላት ክምጻድቁን ከለዉ ኸዓ ንከታተል ንሕና ክነፍትም ተኸይና ጎረባብትና ከፍትም ኣለዎም ንሕና ሃፍቲምና ጎረባብትና ከይሃፍተሙ ክነብሩ ማለት ዘይሕሰብ ጎረባብትና ሃፍቲሞም ከዓ ንሕና እንተዘይ ሃፍቲምና ብሰላም ክነብሩ እዮም ማለት ዘይሕሰብ ስለዚህ ወይ ተታሒዝና ንወፅእ ካብታ ዓንኬል ናይ ድኽነት ወይ ተታሒዝና ንጠፍእ ኣብታ ናይ ዓንኬል ናይ ድኽነት እዚ ተራእያና እቲ ኣዝዩ ዘደንጹ ኣብ ልዕሊ ኤርትራ ኩናት ምስሕፋሕ ኣዊጆም ዝሓለምዎን ብተግባር ዝጨበጥዎን ምስ ተገራጨዎም ብትዕቢት ዝተባዕጡ መግለጽታት ካብ ዝሃቡል ሓያለ ጉዳያት ሕጂውን ደጊምና ብዛዕባ ዓሰብ ዝበልዎ ክነቐርብ ስለዚህ በኤርትራ የሚኖረው ሁኔታ ለዘለቄታው የሚመች እየሆነ እስኪሄድ ድረስ ይህን ጥያቄ በእንጥልጥል ብናቆየው ይሻለናል ነው ያልነው ለዘላለሙ በአሰብ ወደብ የመጠቀምን ጉዳይ የዓለም አቀፍ ሕግን ተንተርሰን አናነሳም ያልንበት ምክንያት የለንም በአሁኑ ሁኔታ በጉልበት የሰው ሀገር ለመያዝ ሞክረው ሳይሳካላቸው በቀረበት ሁኔታ ይሄም የራሱ ፖለቲካዊና ኢኮኖሚያዊ ተጽዕኖ በስርዓቱ ላይ ባሳደረበት ሁኔታ ለመተንፈስ የሚያስችለው ጊዜና አየር በሚጠይቅበት ሁኔታ ያ ስርዓት ለመተንፈስ የሚረዳው ብር በአሰብ በኩል መላክ አይጠቅመንም የሚል አቋም በመያዝ ነው ይህን ጥያቄ እስካሁን ድረስ ያላነሳነው ወቅቱ ሲደርስ ጠቃሚና አስፈላጊ ነው ብለን የምናይበት ደረጃ ላይ ስንሆን እናነሳዋለን ስለዚህ በስርዓቱ ውስጥ ወታደራዊ ኢኮኖሚያዊና ፖለቲካዊ ቀውሶች ማቆጥቆጥ በጀመሩበት በአሁኑ ሰዓት ይሄንን ብር ኢንጀክት አድርገን ያንን ቀውስ የምናደርግበት ምክንያት የለንም ብለን ነው ኣብ ኤርትራ ዝርከብ ኩነታት ንሓዋሩ ዝምቻእና እናኾነ ክሳብ ዝጓዓዝ ነዚ ናይ ዓሰብ ጉዳይ እንተወንዘፍና ይሓይሽ እዚ ማለት ግን ንሓዋሩ ብመሰረት አህጉራዊ ሕጊ መሰል ተጠቃምነት የብልናን አይበልናን ኣብዚ ኣብ ኩናት እንርከበሉ ዘለና እዋን ግን ንሻዕቢያ በመንገዲ ወደብ ዓሰብ ገንዘብ ክንሰደሉ የብልናን ብገንዘብና ሓደጋ ይንሽምትን ንሻዕቢያ ድማ ህይወት አይንሰኽዓሉን ሻዕቢያ ኣብ ወታደራዊ ፖለቲካዊ ቁጠባዊ ጸገማት ኣብዛኣተወሉ ንናይ መንረብ ሓይልና ኢና ብዓሰብ እናተጠቐምና ገንዘብና ክንከፈል ዝኸበርኩም ሰማዕትና ንጻውዒት ሰላም መንግስቲ ኤርትራ ዝነጸገ ጃንዳ ወያኔ ክሳብ ንኤርትራ አንበርኪኹ ንመንግስቲ ኤርትራ ካብ ስልጣኑ አውሪዱ ኣብ ኤርትራ ተላኣኽን ጥብቆ ወያነን ዝኾነ ስርዓት ንምህናጽ ጸገም ከም ዘይብሉ ንኣሸቀልቱን ንነፍሱን ኣእሚኑ ከምዛ ናብ ጎደና ህልቂት ከም ዘይተጓዓዘ ኩናት ብኸመይን ስለምንታይን ጀሚሩ ይገርመኒ እዩ ንምባሉን አይሕፈሮን ለምንድን ነው እዚህ ደረጃ ላይ ደረስነው ከኤርትራ ጋር የሚለው ቀደም ሲልም እንደጠቆምኩት አጥጋቢ መልስ የለኝም መላምት መስጠት ይቻላል መምታት ይቻላል ባለፈው ጊዜ ከነበረው ከኢኮኖሚክ እንትኑ ከከረንሲ ለውጡ ጋር በተያያዘ የተፈጠሩት ስሜቶች የገፉት ነው በአካባቢው የተፈጠሩ የተለያዩ ችግሮች የገፉት ነው ሁሉም ሰው የራሱን መላምት መምታት ይችላል የራሱን ግምት ማስቀመጥ ይችላል ማናቸውም ቢሆኑ ግን መሆን የነበረባቸው አይደል በምንም ምክንያት እዚህ ደረጃ ላይ መድረስ አልነበረበት እዚህ ደረጃ ላይ የሚያደርስ በቂ ምክንያት ተብሎ ሊጠቀስ የሚችል አሳማኝ ምክንያት አልነበረም ስለዚህ ዞሮ በእነሱ በኩል የሚቀርበው ምክንያት ምንም ይሁን ምን መነሻው ምንም ይሁን ምን ከፍተኛ ታሪካዊ ስህተት ነው የተፈጸመው መነሻው ምንም ይሁን ምን ከፍተኛ ታሪካዊ ስህተት ነው የተፈጸመው ብዬ ነው ማለት ምስ ኤርትራ ስለምንታይና ኣብ ከምዚ ደረጃ በፂሕና ኣቀዲመ ከም ዝሓበርኩ ንማንም ከርው ዝኽእል መልሲ የብለይን ዝኾነ ሓሳብ መፍጠር ይከኣል ይኸውን ምስ ምቕያር ናቕፋዲው ወይ ኣብ ከባቢኡ ተፈጥረ ጸገማት ዘበገሱ ወዲዩ እናበሉ ኩሉን እናቱ ሓሳባት ከንብር ይኽእል እዩ እዚ ይኾነት ግን ክኸውን ዘይነበሮ ተፈጺሙ ብዝኾነ ምኽንያት ኣብ ከምዚ ደረጃ ክምዕብል ኣይነበሮን ናብዚ ደረጃ ከብጽሖ ዝኽእል ኣማኒ ምኽንያት ኣይነበሮን ዝኾነ ድላይ ይበል ዓብ ታሪኻዊ ጌጋ ተፈጺሙ
ታሪኻዊ በደልና መፍጻም ንድሕሪት ዝሕጽ ዘይብል ጃንዳ ወያኔ ንህዝቢ ኤርትራ ክብሮም ግሂሱ ንብረቶም ወሪሱ እናጋፍዐ ካብ ኢትዮጵያ ከባሮም ከለውን ነዚ አስሚዕና ነይሩ የአይናችሁ ቀለም አላማረኝምና ውጡ ካለ ኢትዮጵያ መንግስት መውጣት ነው ያለባቸው የጸጥታ ሌላ ጥያቄ ሳይነሳ ዝኸበርኩም ስምዓትና ሓቂ ብዝኾነ ዓይነት ሕብሪ ለብጣ ብግዜን ብቦታን ክትቀይራ ፈተን ሓቂ ምዃና ኣይትቕየርን ኣይትጠፍእን ኣይትብለልን እዚ ሕጂ ጃንዳ ወያኔ ናሸቀልቶ ተኣማሚኑ ኣብ ልዕሊ ህዝብታት ኤርትራን ኢትዮጵያን ከምኡውን ኣብ ልዕሊ ቀርኒ አፍሪካ ዝገብርዎ ዘሎ ኩሉ ዝመልክዓቱ ፍንጭራዕ ንህዝብን መንግስትን ኤርትራ ፍጹም ኣይሕድሰን እዩ ህዝቢ ኤርትራ ንዝሓለፉ 80 ዓመታት ዝተጓዓዘሉ መንገዲ ብምሉኡ ተመክሮ ዘስነቆ ልቦና ዝደረዓሉ ጅግንነት ዘዕጥቆ ብምዃኑ ካብ ዝተበገሰሉ ሓቀኛን ቁኑዕ ዕላማ ንድሕሪት ዝምለስ ኣይኮነን ህዝቢ ኤርትራ ዓቢ ለባም ጻዕርኛ ሓቂ ዝፈትኡምን ህዝቢ ብምባል ጀነራል ስብሓት ኤፍረም ካብ ዝሃቦ መደረ ዝረኸብናይ ሓበሬታ ከነካፍለኩም ኣረስና ኩሉ ሰዓብ ዛዕባ ህዝቢ ኤርትራ ሓደ ኩሉ ሰዓብ ታሪክ ዘረጋገጽናዮ ደጋጊምካ ዝተረጋገጸ ሓደ ሓቂ ንሕራሊ ኮይኑ ህዝቢ ኤርትራ ሓደ ዓብ ህዝቢ ምዃኑ ህዝቢ ኤርትራ ናይ ብሓቂ ሓደ ዓብ ህዝቢ እዩ ሓደ ለባም ህዝቢ ኻዩ ህዝቢ ኤርትራ ጻዕረኛ ህዝቢ ኻዩ ህዝቢ ኤርትራ ሓቅን እምነትን ከኣፈልጥ እዚ ናይ ህዝብና ባህሪ ኣብቲ ኩስቶሎ ተበልካ ወዲ ኩስቶ ወይ ጓል ኩስቶ ስሓቂት እያ ጓል ኩስቶ ተዋዛኢት እያ ወዲ ኩስቶ ቆራይ ወዲ ኩስቶ ከምዚ ካብ ብዙሕ ሰዓት ዛዕባ ህዝብና እንታይ ይባሃል ህዝብና ከም ሰብ ድሕሪ ኣብ ቅድሜና ከፋቢልና ህዝብና ሓደ ዓብ ህዝቢ ህዝብና ሓደ ለባም ህዝቢ ህዝብና ሓደ ጻዕረኛ ህዝቢ ህዝብና ሓደ ሓቀኛ እምነት ዝፈልጥን እሙን ህዝቢ እዚ ናይ ህዝብና ፀባይ ነብሶ ከፍና ከዓ ነዚ ክንሕልዎ ነዚ ክንኩስኩሶ ጥራሕና ንሰርሕ እምበር እዚ ኻባና ዝወስዶ ሰብ የለን ነዚ ከም ዝኣመሰለ ህዝቢ ክኸውን ህዝቢ ኤርትራ ቀሊል ኣይኮነ ህዝቢ ኤርትራ ለባም ህዝቢ ኤርትራ ዓቢ ህዝቢ ኤርትራ ጻዕረኛ ህዝቢ ኤርትራ ሓቂ ፈልጥ ህዝቢ ኤርትራ እሙን ህዝቢ ክትብል ከለኻ ህዝቢ ኤርትራ ዝስቕል ይኮነ ንረኺቦ ወይ ከዓ ዝኾነ ጋዜጣ ብዝሎ ሓደ ጋዜጠኛ ተባሂሉ ሓደ ናይ ቴሌቪዥን ክኢላ ተባሂሉ መፂ ዝዛረበሉ ኣርእሲ ይኮነን ህዝቢ ኤርትራ ከምኡ ክኸውን ከም ዝኣመሰለ ዓቢ ለባም ህዝቢ ክኸውን ማእልያ ዘይብሉ ዋጋ ይኸፊሉ ሓደ ዋጋ ናይ ሰብ ካልኣይ ከዓ ዋጋ ናይ ግዜ ሰብን ግዜን ከፊሉ ህዝቢ ኤርትራ ከምዚ ዓይነት ሰብ ኮይኑ ዘሎ እምበር ንሕና ስለ ዝደልዮ ህዝብና ስለ ዝኾነ መፀ ፅቡቕ ጥራሕ ስለ ንምንህሉ ይኮነን ንከምዚ ዝኣመሰለ ደረጃ ክበፅሕ ህዝቢ ኤርትራ ዝኽፈል ከፊሉ ጥራሕ ይበፅሕዎ እቲ ዝኸፈሎ ዋጋ ከዓ እንድሕሪኢና ማለት ከምዚ ናይ ሓፂን ካብ እምኒ ዝኾነ እምኒ ሓፂን ፍላይ ከዓ ዝፀሊም እምኒ ንብሎ ኤርትራ ፀሊም እምኒ ንብሎ እዚ ፀሊም እምኒ ተደልዮም ኣብ ቤተክርስትያን ደወል ገብሮ መብዛሕትኡ ጥልያን ቅድሚ ምምፅኡ ቤተክርስትያናት ደወልናቱ ፀሊም እምኒ ንዑ ተኣኪብካ ጋውጋው ተብሎ ልክዕ ከም ደወል ከዓ ጋውጋው እሱ ሓፂን ናይ ብሓቂ ሓፂን ክኾን ግን ቅድም ኣብ ሓዊ ክትፀብሶ ኣለካ ኣብ ሓዊ ተፀቢሱ መክኽ ስመኸኻ ከም ብሓዲሽ ከዓ መወዳእታ ሓፂን ካብኡ ፍለ እቲ ሓፂን ምስ መፀኻ መልክዕ ከተትሕዞ እንድሕር ኮንካ ተደሊኻ ማሕረሻ ክትገብሮ ተደሊኻ መፍትሕ ክትገብሮ ተደሊኻ ዕርፊ ክትገብሮ መሊስካ ኣብ ሓዊ ኢኻ ትእቱ ኣብ ሓዊ እቲኻ እንታይ ትገብሮ ቅድም ኣብ ሓዊ ጥበስ ካልኣይ ኣብ መንጎ እቲ እንኮዲና ንብሎን ኣብ መንጎ ማርቴሎን ጌርካ ትቕጥቁጦ መወዳእታ መልክዕ ህዝቢ ኤርትራ ልክዕ ብኸምኡ መልክዕ ዝቕኢልካ ፈራዕራዕ ኣይኮነን ጋዜጠኛ ትዛረበሉ ይኮነን ተተዛረበሉ ፅቡቕ ዘይተዛረበሉ ከዓ የግድስ ህዝቢ ኤርትራ ባዕሉ ብፃዕሩ ኣብ ሓዊ ተጠቢሱ ብላዕሊ ማርቴሎ ብታሕቲ ከዓ እንኮዲኖ ጨፍሊቑ ኣብ መወዳእታ ዝጠባይ ዝሂቦ እንታይ ጠባይ ሓደ ዓብ ህዝቢ ሓደ ሓቂ ዝፈቱ ህዝቢ ሓደ ጻዕረኛ ህዝቢ ሓደ እሙን ህዝቢ እዚ ናትና ህዝብና ሰሪሕና ደኺምና ስዒርና ደምፃእና ስለ ዝኾነ ካባና ዝወስዶ የለን ከምኡ ስለ ዝኾነ ኢና ኤርትራውያን ምዃንና ንሕጎነሉ ወይ ከዓ ንኮርዓሉ ማለት እዩ ዓብ ህዝቢ ክትከውን ለባም ህዝቢ ክትከውን ከዓ እንታይ ኣለካ ኣይኮነ እንታይ ኣለካ ትርጉም የብሉ ዝጅብኦ ከም ዘሎ ዕድያ ነዳ ዘለዋ ውስቶ ዓባይ ዓዲ ኣዝዩ ይኮነ እንታይ ኢኻ ትህብ እንታይ ክትህብ ቁሩብ ኢኻ ስኻ ዓብ ክትከውን ትህብ ኢኻ እምበር እንታይ ኣለካ ኣይኮነ ዓብ ክትከውን ትህብ እንታይ ትህብ ኩሉ ትህብ ህይወትካ ትህብ ገንዘብካ ትህብ ግዜኻ ትህብ ኩሉ ትህብ ድሓር ዓብ ትኸውን ከይሃበ ዓብ ክኸውን ትኽእል የለን ስለዚ ኩሉ ሰዓት እንታይ ከምቲ ደጋጊሞም ዞም ዓበይቲ ዝነግርኹም ዘይቅየር ነገር እዩ ፖለቲካ ይቅይሮ ዘመን ኣይቅይሮ ኮምፒተር ኣይቅይሮ ክብረት ዝበሃል ኩሉ ሰዕ ድሕሪ ስቓይ ጥራሕ ይመስል ስለዚ ከምቲ ኩሎም ዝምህሩና ዞም ዓበይቲ መምሃራን ካብ ስቓይ ናብ ክብረት ካብ ስቓይ ናብ ክብረት እዚ ዝኾነ ቅዱስ ፅሑፋት ዝነገረና እዩ ካብ ስቓይ ጥራሕ ክብረት ካልእ ክብረት ደሊ ሰብ ተሎ ኮይኑ ክብረት የብሉ ከመይ ገይሩ ክብረት ሕጊ ካብ ስቓይ ጥራሕኻ ናብ ክብረት ትኸይድ ስለዚ ድሕር ክትስቃ ቅሩብ ኮንካ ክትከፍል ቅሩብ ኮንካ ሽዑ ዓብ ክትከውን ትኽእል ኢኻ ህዝቢ ኤርትራ ከዓ ብከምዚ ጥራሕ ይበፅሑ ኣብ ኤርትራ ንበይኒ ይኮነ ታሪክ ትመሃር ከለኻ ናይ
تحلموا بقومي أمريكا تحلم أفكار أمريكا تقطع حتى إسرائيل حموسهم عمد تكون أمريكا تساقيهم خلوا ناصنتهم كاب إنجليز رغبوا إنجليزاوين كوابوهم فرنساوين كوابوهم أمود داتا أمريكا هنقل تكون حمقا مسرت كلات راح إسرائيل حموسهم عمد أمريكا سحيناتها فرنسا حدا 100 عام سحينات تقول تقول كل توينا فرنسا 100 عام وجود قليل جرمن قاودي حمق 5 عام تدمر قدامه وقعلم تدمر على وقعلم جرمناوين جرو تقول سقياتي جرمن عباي ديرو ابي اوروبا من عباي عد من حيال عد من هافتام عد جرمن اوروبا سختما اب غنزب نحر مصي كاوي تخيدلو فرانكفورت سلمنتاي 5 عام سحينمو تدمر قدامه وقعلم تدمر على وقعلم امود اتا جرمناوين كاين كمز خيغبركا سكر ነገር የለ እዚ እንድሕር ክትገብር ቅሩብ ኮይንካ ኣመወዳእታ ዓብ ሃገር ዓብ ህዝቢ ክኸውን ትኽእል ማለት እዩ ስለዚ ዓበይቲ ሃገራት ዓበይቲ ህዝብታት ከመይ ጌርና ኢና ንደልዮም በዚ መንገዲ ጥራሕ ኢና ንደልዮም ዝኾነ ካልእ ዓብ ክኸውን ኣይደልዩ ንደልዩ ኣይኮውን ባኛ ብዙሕ ክገብር ክኸውን ዓባይ ዓድያ ነይራ ብዙሓት መግዛእቲ ነይረና ላቲን ኣሜሪካ ካልእ ባኛ ግን ንእሽተይ ዓድያ ከም ካልኦት ዓበይተን ናይ ባሕትኻ ዓበይተን ብዙሕ ስለ ዝኸፈላ ማለት እዩ እዚ ዘይቀየር ሕጊ ኣብዚ ዓለምና እዩ እቶም ክኸፍሉ ዘይክእሉ ክውደቡ ዘይክእሉ كترنا في ديبول خابي بوتهم يوم كا كم حزب زبونيهم ويكا حفيفهم تصفوا سبتات ترخبهم جنب بحدا بقطعي جا حدلو تأكيبهم كم نجار كوجور زغلو يكونن من تاي جاتهم كودو قالوا سو أيقابل مودا تحاجاتهم بزاف ترجم يقولون زبنا عبيو زبنا لبان زبنا تعرنياي زبنا حقنياي زبنا لكل أمنة زلوا هزبي يقدر كلها نزغل زي تقيسكاس لزغنة إحنا كان إركوان كل ساعة حدا نسمعنا كل ساعة برعاية حدنا كنا ندفر مالذي هلو حماقات يمدنا ندرنا أيضا نفعك فغنوكن ومدرخ مسلوهم كتب وصلهم إلك منفعة يمسك فين تمس منفعة معاس كوانا ساتهم لبما كوينا من قدر رخيبهم ناشق جماعة مسلام جرهم كمول كل غينهم هم دبها النجار الله حتى أتمنى قدر دار أخانا ترمز رجسنا عند كي تقول كوينك شيخ بسم الله زي رح جينا نقولهم نحاسبون علينا زخبركم تخاتلت مدبنا نايلوم تحسنا أبزك نزازم سالساي كفال أبزغص المدبنا تخاتلو سلام جگنا حزبي